جنا الرمت كتكونوا يا مريتنا باتجينا حسبنا سلام لعيخو حيلام حمشيخو أردام بانكيرو وابقى غبيرو راي راي زبل أبرخ ومم مليسون الدروم طلع طلع عبلهم دكروم حيا السبراي حزب غراماي أسوب تدحلي ووقن عللي أفتر مات مريتو خمزي محر كتيتو بمسمرو عطيتو عوتو وفرو بروح حفصو مساسي وفرو دلل كان زادقاسي سمر قلت مدبسي دعن شاريا ونقيام مريتنا ونتقانيا مستنكريو عودنا سمانيا جينا الرمت كتكونوا يا مريتنا باتجينا حزبنا جينا الرمت كتكونوا يا مريتنا باتجينا حزبنا سعر عقمي نتنا عمي بزوح زنقري درب سري عررنا وين بقني تواليدان خدكت عبا عبيتهم جميتا خدكرت حياتك عصيت حزبك خاسد كلون خوينات عقمك ختت ربت تكون مريتنا قدن كخون عودنا قبعات مريت صلاتنا بدمنا تميسترو قانقا خويناتنا سبر زينا لنا خبرات تملكتنا زينا عوت كاب ميدا تግራይ ዝበፅሐና እዩ ብተጋዳላይ ገብረ ጻዲቅ ቅድሚ ደቃይቅ ነቲ ኤምኤች ዝሃቦ ሙሉእ ሓበሬታ ኣለና ሙሉእ ሓበሬታ እዚ ክነቅርበልኩም ኢና ዓብይ ዓወት እዩ ኣብ መላእ ዓለም ኮይንኩም ትከታተልዎ ዘለኹም ብፍላይ ብፌስቡክ ብዩቲዩብ ትከታተልዎ ዘለኹም ኩላትኩም ካልኦት እውን ፅኒሕና በምሓርኛ ውስጥ ነቅርበሎም ፈይትኩም ሼር ግበርሎም እሞ ንሳቶም እውን ምእንታን ክበፅሖም ወፍሪ ኣሉላ ኣባነጋ ሕዚ እውን ብሰፊሑ ኣብ መላእ ትግራይ ቀፂለሉ በብግንባሩ ካብ ኣልዓሳ የጭላ ኣግበ ዝቐነየ ውግእ ሰፊሕ ዝኾነ ዓወት ገፊሕ ዝኾነ ቦታ ዝሸፈነ ኣንፀባራቂ ዓወት ተመዝጊቡሉ ከም ዝቐነየ እዩ ዝንገር ዘሎ ሎሚ ድማ ኣብ ከባቢ ዓዲ ዕሽር ኣብ ዝበሃል ከባቢ ተንቤን ቀፂሉ ውዒሉ ኣሎ ሰራዊት ኢትዮጵያ ብርክት ዝበላ ክፍለተ ሰራዊቱ ኣዋፊሩ ከም ዝወዓለ ተፈሊጡ ኣሎ ከም ተጋዳላይ ገብረ ጻዲቅ ወሃቢ ቃል ሰራዊት ትግራይ እንተኮይኑ ኣብቲ ውግእ ዝተሳተፋ ካብ ኢትዮጵያ ሰራዊት ማለት እዩ መበል 11 ክፍለ ሰራዊት መበል 31 መበል 24 መበል 21 መበል 32 መበል 20 መበል 25 ክፍለ ሰራዊት ኢትዮጵያ ብሙሉእ ዓቕመን ከም ተሳተፋ ተፈሊጡ ኣሎ ቅድሚ ደቃይቅ ተጋዳላይ ገብረ ጻዲቅ ነቲ ኤምኤች ከም ዝገለጾ ብወገን ሰራዊት ኤርትራ ተወርዋሪ እዚ ሰራዊት ኢሉ ዝፅውዖ ሰራዊት ሻዕብያ ባዕሉ ዝፅውዖ ተወርዋሪ እዚ ሰራዊት ኢሉ ዝፅውዖም ኣሃዱታቱ ሎሚ ኣሳቲፍዎም ውዒሉ ኣሎ መበል 32 ከምኡ እውን መበል 21 ክፍለ ሰራዊት ኤርትራ ተሳቲፎም ውዒሎም እዮም እዚ ኣብ ዓዲ ዕሽር ከባቢ ማለት እዩ ካብ መበል 21 ክፍለ ሰራዊት ኤርትራ ሓደ ብርጌድ ካብ መበል 32 ክፍለ ሰራዊት ኤርትራ 2 ብርጌድ ሙሉእ ንሙሉእ ተደምሲሶም ኣለዉ ተባሂሉ ኣሎ ሎም መዓንቲ ዝርዝር ሓበሬታ ድሕሪ ወፍሪ ኣሉላ ኣባነጋ ዘመቻ ወፍሪ ኣሉላ ኣባነጋ ክግለጽ ምዃኑ ተጋዳላይ ገብረ ጻዲቅ ነቲ ኤምኤች ሓቢሩና ኣሎ ኣዛዚ መበል 11 ክፍለ ሰራዊት ኢትዮጵያ መበል 11 ክፍለ ሰራዊት ኢትዮጵያ ኮሎኔል ሁሴን ዝበሃል ተማሪኹ ከም ዘሎ ተረጋጊጹ ኣሎ እዚ እቲ ሙሉእ እቲ ዋና ኣዛዚ ክፍለ ሰራዊት 11 ናይ ኢትዮጵያ ሰራዊት ማለት እዩ ከም ምልጥ ፈቲኑ ብከቢድ ዳህሳስ ሰራዊት ትግራይ ብዘወነ ሕራነ ፍቆዱ ተሓቢኡ ኩሉ ይኽእል እዩ ተባሂሉ ብዝተገበረ ዳህሳስ ኣብ እግሪ እምኒ ተሓቢኡ ከም ተረኸበ ተፈሊጡ ኣሎ ኮሎኔል ሁሴን ኣዛዚ መበል 31 ክፍለ ሰራዊት ይሙት የምልጥ እስካብ ሕዚ ዝተፈለጠ ነገር የለን ኣብ ቀረባ ዕላው ክግበር ምዃኑ ግን ተነጊሩና ኣሎ ኮሚቴ ኣዘዝቲ ኮሚቴ ታ ኮማንድ ትበሃል ናይ 31 ክፍለ ሰራዊት ኢትዮጵያ ተማዘዝታ ዋና ምክትል ሎጂስቲክስ ፐርሰኔል ዝበሃሉ ማለት እዩ እቲ ኣዛዚ እስካብ ሕዚ የተረኸበኒ ኢለኩም ኣለኹ ብዙሕ ረይሳውን ስለ ዘሎ ካብኣቶም ኩሉ ክኸውን ይኽእል እዩ ግን ኣምሊጡ ድዩ ኣይተፈለጠን እቲ ምክትል ኣዛዚ ናይ 31 ክፍለ ሰራዊት ኢትዮጵያ ሎጂስቲክስ
كمون بيرسونيل حالافيا من محدار نايتا كفل سراويت مالتي سلستيوم ግን ከም ዝተቀተሉ ተረጋግጿል ለው ዚያተም ሰለስቲዮም አዘስቲ ናይታ ኮሚቴ አባላት ምክትል አዛዚ ሎጂስቲክስ ፐርሰኔል ተቀቲሎም አለው ሙታትን ቁስላትን በአሻሓት እዮም ይልናለው ተጋላይ ገብረ ጻድቅ ለሊ 1300 ምሩኻት አለው ይልናለው ዝተማረኸ ወታደራዊ ንብረት ብዝምልከት 14 ብቁጥር 14 ማለት እዩ 122 ሚሊ መድፍዕ ተማሪኹ ኣሎ 7 ዙ 23 ተማሪኹ ኣሎ 10 ሞርታር 82 ዝበሃል ኮዱ 10 ብቁፅሪ ሞርታር 82 ተማሪኹ ኣሎ 3 ብቁፅሪ ሞርታር 120 ዝበሃል ዕብይ ዝበለ ማለት እዩ እዚ ተማሪኹ ኣሎ ልዕሊ 60 ዓበይቲ ማእኸላይን ኣናእሽትን ሬድዮ ተማሪኹ ኣሎ ልዕሊ 80 ዝተፈላለየ መኻይን ተማሪኸን ኣለዋ ናይ ጽዕነት ናይ ሎጂስቲክስ ሓዊሱ ሃርድ ቶፕ ተማዘዝ ዝዕዝወን ሃርድ ቶፕ መኻይን እውን ንሰን ኩለን ዝሓወሰ 80 መኻይን ተማሪኸን ከም ዘለዋ ተጋላይ ገብረ ጻድቅ ገሊጹልና ኣሎ ዲሽቃ ማእኸላይ ብረት ዝኣመሰሉ ብረታት ብበዝሒ ተማሪኾም ኣለዉ ብቁፅሪ የተፈለጠን ደቀቕቲ ብረታት ብኣሽሓት ተማሪኾም ኣለዉ ዝብል ሓበሬታ መጽኡና ኣሎ ነዚ ዓብይ ዓወት እንኳዕ መላእ ዓለም ንርከብ ተጋሩ ፈተውቲ ትግራይ ደገፍቲ ቃሲ ትግራይ ንኩላትና እንኳዕ ደስ በለና እንዳበልኩ ተመሳሳሊ ሓበሬታታት እውን ካብ ምክልኻል ሰራዊት ትግራይ ወሃብ ቃል በተደጋጋሚ ተመሳሳሊ ሓበሬታታት ከም ዝወሃወና ተነጊርና ኣሎ በአምሓርኛ ተኸታተልቲ ቀጽለ በአምሓርኛ ሕጽረ ዘለት ጸብጻብ ከቅርብየ እስካብ ሽዑ ንሽተ መሸጋገር ሙዚቃ ከጋብዘኩም ግና ረመጽ ክትኮኑ ሚያመሬትና ባትጅግና ህዝብና سلام لعيخو حيلام حمشيخو أرجام بانكيرو وما غبيرو راي راي زبل أبرخ وما ماليسون الدرهم طلع عبلهم دكرهم حيا سبراي حزب غراماي أشوف تدحلي وقن عللي أفتر مات مريتو خمزين حير كتيتو بمسمرو عطيتو عوتو وفرو قروح حبسو مساسي وفرو دلل كان زادقاسي سمر قلصق مدبسي دعن شاريا ونقيام مريتنا ونتقانيا مستنكريو عوتنا سمانيا دعن شاريا ونقيام مريتنا ونتقانيا مستنكريو عوتنا جينا الرمت كتكونوا ميامريتنا باتجينا حزبنا جينا الرمت كتكونوا ميامريتنا باتجينا سعر عقمي نتنا عمي بزوح زنقري دربرب سري عررنا وين بقني تواليدان خدكت عبا عبيتهم جميتا خدكرت حياة عصيد حزبك خاسد كلون خوينات عقمك ختت رمت تكون مريتنا قدن تكون عودنا قبعات مريت صلاتنا بدمنا تمسترو قانقا خويناتنا ሰላም ጤና ይስጥልኝ ክቡራት ተመልካቾቻችን ከትግራይ መከላከያ ሰራዊት ቃል አቀባይ ገብረ ጻድቅ የደረሰን ሰበር ዜና አለ እሱን ለተመልካቾች እንገልጻለን ጀግናው የትግራይ መከላከያ ሰራዊት የበላይነት እየተጎናጸፈበት ያለው የሰሞኑ አግበ አልዓሳ የጭላ በተለያየ የትግራይ አካባቢዎች እየተደረገ ያለው ውጊያ አሁንም እንደቀጠለ ተገልጿል ዘመቻ አሉላ ባናጋ ተብሎ በተሰየመው ኦፕሬሽን በቃላት ሊገለጹ የማይችሉ ድሎች እየተመዘገቡበት እንደሆነ ከትግራይ መከላከያ ሰራዊት ቃል አቀባይ ቲኤምኤች አግኝቷል በኢትዮጵያ መከላከያ ሰራዊት በኩል በኢትዮጵያ ወራሪ ኃይል 11ኛ ክፍለ ጦር 31ኛ ክፍለ ጦር 24ኛ 21ኛ 32ኛ 20ኛ እንዲሁም 25ኛ ክፍለ ጦር እንደተሳተፈ ተገልጿል ሙሉ በሙሉ ዛሬም ይሄ ክፍለ ጦር በሙሉ እየተሳተፈ ይገኛል ከኤርትራ ወራሪ ኃይል እየተሳተፈ የሚገኘው ዛሬ እየተደረገ ባለው እና ሰሞኑ እየተደረጉ ያለው ውጊያዎች ተወራዋሪ እዝ ብሎ የኤርትራ መከላከያ ሰራዊት የሚገልጸው 32ኛ እና 21ኛ ክፍለ ጦሮች እየተሳተፉ እንደሆነ ተገልጿል በአዲ ዕሽር የሚባል ግንባር ነው እነዚህ ክፍለ ጦሮች እየተሳተፉ የሚገኙት ከ21ኛ ክፍለ ጦር የኤርትራ ማለት ነው ከ21ኛ ክፍለ ጦር አንድ ብርጌድ እንዲሁም ከ32ኛ ክፍለ ጦር ሁለት ብርጌድ ሙሉ በሙሉ እንደተደመሰሱ የትግራይ መከላከያ ሰራዊት ቃል አቀባይ ገብረ ጻድቅ ለቲኤምኤች ከደቂቃዎች በፊት ገልጸዋል በኢትዮጵያ መከላከያ ሰራዊት በኩል ከፍተኛ ቁጥር ያለው ክፍለ ሰራዊት ከመሰማራቱ ባለፈ
ሁለቱ 21ኛ እና 11ኛ የሚባሉት ሙሉ በሙሉ እንደተደመሰሱ ከነ አመራሮቹ ጭምር እንደተደመሰሱ ከዚህ በፊት በተለያዩ ማህበራዊ ሚዲያዎች ተገልጿል። በተለያዩ በትግራይ መከላከያ ሰራዊትም ሲገለጽ ቆይቷል። ይሄም ሙሉ በሙሉ ከነ ቁጥሩ ጭምር ከነ ስሞቻቸው ጭምር ተገልጾልናል። ዝርዝሩ ከአጠቃላይ ዝርዝር ከዘመቻ አሉላ አባነጋ በኋላ እንደሚገለጽ ታጋይ ገብረጻዲቅ ለቲኤምኤች ገልጸውልናል። በከፊል ታጋይ ገብረጻዲቅ የትግራይ መከላከያ ሰራዊት ቃል አቀባይ ከገለጹት መካከል አጠር ያለ ሪፖርት ወደ እናንተ ለማቅረብ ያክል የኢትዮጵያ መከላከያ ሰራዊት 11ኛ ክፍለ ጦር የሚባለው ኮሎኔል ሁሴን ዋና አዛዡ ተማርኳል። የተረጋገጠ ዜና ነው። የኢትዮጵያ መከላከያ ሰራዊት 11ኛ ክፍለ ጦር አዛዥ ኮሎኔል ሁሴን በጀግናው የትግራይ መከላከያ ሰራዊት ስር ወድቋል፣ ተማርኳል። ሊያመልጥ ሞክሮ እንደነበር ተገልጾልናል። በከባድ ዳሰሳ ድንጋይ ስር ተደብቆ ተገኝቷል። የ31ኛ ክፍለ ጦር አዛዥ ኮሎኔል ሻምበል ኮሎኔል ማን እንደሆነ አልታወቀም። ይሙት ያምልጥ እስካሁን የተገኘ መረጃ የለም ተብሏል። ገና ሙሉ መረጃ ሲደርሰን ወደ እናንተ እናደርሳለን ብለውናል የትግራይ መከላከያ ሰራዊት ቃል አቀባይ ገብረጻዲቅ። ሆኖም ግን የ31ኛ ክፍለ ጦር ኮሚቴ አባላት አዛዦች ኮማንድ የሚባሉት የኮማንዱ አባላት ምክትል አዛዡ ጨምሮ ሎጂስቲክስ አዛዡ የፐርሰኔል ክፍል አስተዳደር ማለት ነው ሶስቱም የክፍለ ጦር ኮሚቴ አባላት ሶስቱም መገደላቸው ግን 100% ተረጋግጧል። የሞቱና የቆሰሉ በሺዎች ናቸው። በጣም በርካታ ሰራዊት የተሰማራበት ይሄ ውጊያ በጠላት በኩል የሞቱና የቆሰሉት በሺዎች ናቸው። ከ1300 በላይ ምርኮኞች በትግራይ መከላከያ ሰራዊት ስር ይገኛሉ። ከ1300 ምርኮኞች በላይ ማለት ነው። የተማረከ ወታደራዊ ቁሳቁስ በተመለከተ 11 በቁጥር 11 122 ሚሜ መድፍ ተማርኳል። 7 በቁጥር ዙ 23 ተማርኳል። 10 ሞርታር 82 የሚባለው ኮድ ነው። የሞርታሩ ስም ኮድ ነው። 10 ሞርታር 82 የሚባል 3 ሞርታር 12 120 የሚባል ተለቅ ያለ ነው። ይሄ ሞርታር 120 ከ60 በላይ ትላልቅ መገናኛና ትላልቅ መካከለኛና አነስተኛ የመገናኛ ሬዲዮችን ተማርኳል። ከ80 በላይ የተለያዩ ተሽከርካሪዎች የጭነት እንዲሁም አዛዦቹ ሚነዳቸው ሃርድ ቶፕ የሚባሉ የአዛዦች መኪኖችም ጭምር ተማርኳል። ከ80 በላይ ተሽከርካሪዎች፣ ዲሽቃ፣ ሌሎች መካከለኛ መሳሪያዎች በብዛት ተማርኳል። ትናንሽ መሳሪያዎች በሺዎች በትግራይ መከላከያ ሰራዊት እጅ ገብቷል። ቲኤምኤች ተጨማሪ መረጃዎች በተከታታይ ወደ እናንተ ማድረሱ ይቀጥላል። ለነበረን ቆይታ እጅግ አመሰግናለሁ። ለመላው የትግራይ መከላከያ ሰራዊት ደጋፊዎች፣ ለትግራይ ትግል ደጋፊዎች እንኳን ደስ ያላችሁ ማለት ፈልጋለሁ። አመሰግናለሁ። ግና ረመት ክትኮኑ ሚያመሬትና ባትጅግና ህዝብና سرام لعيخو حيلام حمشيخو أردام بانكيرو وابقى غبيرو راي راي زبل أبرخ ومم بليسون الدروم طلع عبلهم دكروم حيا السبراي حزب غراماي أسوب تدحلي ووقن عللي أفتر مات مريتو خمزين حير كتيتو بمسمرو عطيتو عوتو وفرو قروح حبسو مساسي وفرو دلدل كان زادقاسي سمر قلت مدبسي دعن شارع ونقيام مريتنا وانتقانيا مستنكري وعوتنا سمانيا دعن شارع ونقيام مريتنا وانتقانيا مستنكري وعوتنا جينا الرمت كتكونوا ميامريتنا باتجينا حزبنا جينا الرمت كتكونوا ميامريتنا باتجينا سعر عقمي نتنا عمي بزوح زنقري درب سري عررنا وين بقني تواليدان خدكت عبيتهم جميتا خدكرت حياتك عصيت حزبك خاسد كلون خوينات عقمك ختت ربت تكون مريتنا قد انتخون عاوتنا قبعات مريت صلاتنا بدمنا تمشتروا قنقا خويناتنا